ዛንታ ሄለን። ኣብ ሓቀኛ ዛንታ ዝተመርኮሰት። ደራሲ ጸጋብርሃን ጎይትኦም። ዛንታ ሄለን። ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ዛንታ ሄለን። ኣብ ዝሓለፈ ቀዳማይ ክፋል ኣብ ሓቀኛ ዛንታ ዝተመርኮሰት ዛንታ ሄለን፣ ሄለን ብኹለንትንኣ ንጓል ሄዋን ዝተዋህበ መሳጢ መልክዕ ከም ዘለዋ፣ ኣዝያ ከም ሕሱም ከም ዝዓበደት፣ ሓደ መዓልቲ ምስተን መሳርሕታ ኣብ ጎደናታት ኣስመራ ዕንክሊል እንዳበለት ድሕሪ ምምሳይ፣ ናብ ሓደ ለይታዊ ትልሂት ምስ ኣተወት፣ ምስ ሳሚ ዝተባህለ ጎበዝ ከም ዝተላለየት፣ ሳሚ ኣብ ኣስመራ ተወሊዱ፣ ኣብዚ እዋን እዚ ግን ኣብ ደገ ዝነብር ዜጋ ከም ዝኾነን፣ ምስኣ ጽቡቕ ተላልዮም ድማ ናብ ባጽዕ ከም ዝኸዱ፣ ሄለን ትምኒታ ካብ ሳሚ ድንቡጭቡጭ ዝበለ ቆልዓ ንኽትወልድ እዩ። ኣብ መወዳእታ ድማ ካብ ኣላምብራ ወጺኦም ናብ ሆቴሎም ከም ዝኸዱ ኢና ተኸታቲልና። ካልኣይ ክፋል ተኸታታሊት ኣብ ሓቀኛ ታሪኽ ዝተመርኮሰት ዛንታ ሄለን ትስዕብ። ክልቲኦም መላእ ኣካላቶም ሓጎስ ወረሮ። ብፍላይ ሄለን ድሌታ ዝረኸበትሉ ምሸት ስለ ዝነበረ፣ ነቲ ዝነበራ ተድላ ናይ ስምዒት ተድላ ተደሪብዎ ፍሉይ ስምዒት ሓዲርዋ። ድሌታ ክውን ከም ዝኾነ ምስ በረሃላ፣ ኣብ ጥቡቕ ምስዕዓም እዮም ኣትዮም። ኮታ እቶም ቅድመ ስጋዊ ርክብ ዝግበሩ ናይ ስምዒት ምትንኻፋት ምስ ወድኡ፣ ኩሉ ክዳውንቱ ፈቲሓ ምስ ኣውጽኣትሉ እሞ፣ ኩሉ ሕልምታታ ናብ ጋህዲ ከም ዝተቐየረ ምስ ፈለጠት፣ ንሳ እውን ኩሉ ክዳውንታ መሬት ደርብያ ንወሲብ ተጓየየት። ደሓር ግን ሃንደበት ሳሚ ንየማነ ጸጋም ቁልሕ ምልሕ ብምባል፣ "ሓንሳብ በል ንጽናሕ ሓኒተይ" ኢሉ ካብ ስምዒት ኮለፋ። በቲ ደም ዝሰረበ ገጻ ሄለን ምስናይ ብርቱዕ ነድራ፣ "ኢሂ፣ እንታይ ተረኽበ?" በለቶ እናንጸርጸረት። "ወላ ሓንቲ ሃኒተይ፣ ኮንዶም ስለ ዘይቀረብና እየ። ስለዚስ" ምስ በላ፣ ሕጂ እውን ኩሉ መደባታ ዝፈሸላ ኮይኑ ተሰምዓ። ክትዓብድ ቁሩብ ተሪፍዋ። ብሕርቃን ሓሪራ እንከላ፣ ሓሪቓ ተምጽኦ ለውጢ ስለ ዘይነበረ፣ ሃዲኣ ክትምልሰሉ ጥራይ እያ መሪጻ። "ኢሂ ሳሚ ሓወይ፣ ኣይትፈትወንን ዲኻ? ስለምንታይ ክሳብ ክንድዚ?" ብምባል ናብ ልቡ መሊሳ ከተጋግዮ ፈተነት። "ኖ፣ ኖ፣ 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 ከምኡ ዘይበልኩ፣ ግናሲ" ሃለዋቱ ስለ ዝፈለጠ ህድእ በለ። "ኣነ እዛ ግን ዝብልዋ ፍጹም ዘይፈትዋ። እንታይ እዩ ግን ኢልካኸ? እቲ ሓቂ እንዶ ንገረኒ" ምስ በለቶ፣ ናብኣ ገጹ ተገምጢሉ ጸጉሪ ርእሳ ሒዙ ሰዓማ። "እንታይ ድዩ መሲልኪ ሄለና? እዚ ዘለናዮ ግዜ ኣመና ሕማቕ እዩ። ሰብ ክንኣምነሉ ኣብ ዘይንኽእል ደረጃ ኢና በጺሕና ዘለና። ንሱ እውን ስለ ዝፈተኹኺ እየ ብኮንዶም ሕራይ ዝብለኪ ዘለኹ" ኢሉ ከይወድአ እንከሎ፣ ነቲ ዝጀመሮ ዘረባ ምእንቲ ከቋርጾ ብሓይሊ ክትስዕሞ ጀመረት። ደጊማ እናሰዓመት ከኣ ከተስሕቶ ሓርኮትኮት በለት። ሕጂ እውን፣ "ሄሉ፣ ሓንሳእ እሞ ጽንሒ፣ ክንራኸብ ኢና እኮ። ግን ኮንዶም ስለ ዘየለ ናጎዩ ከምጽእ። ተዘይኮይኑ ድማ ጽባሕ ብመደብ ተዳሊና ንፍጽሞ" ምስ በላ፣ ሕርር ኩምትር ኢላ። "ናይ ምንታይ መደብ? ተራኺብና ከለና እንታይ መደብ ወዲ መደብ ኣድለየና? ኣቶ ሳሚ ሓወይ" ብልስሉስን ትሑትን ድምጺ ኣቀባጠረትሉ። ኦፋ፣ ተረድእኒ ባሂሉ ድሕሪ ምባል ንሱ እውን ብጊድኡ ከእምና ጸዓረ። ማለተይሲ ሄሉ ሽኮር፣ ኩሉ ነገር ሃዲእና ጽባሕ ነርክበሉ። ወይ ከዓ ግደፍኒ ኮንዶም ከምጽእ። ፍቕሪ እኮ ብስጋዊ ርክብ ጥራይ ኣይኮነን ዝምዘን። ተሓቋቒፍካ እውን እኮ ይድቀስ እዩ። ስለዚ ብስምዒት ኣይትገዝኢ ኢኺ። ብዛዕባ ገንዘብ ተኾይኑ ኸዓ ኣይትሸገሪ። ርእሳ ሓኺኹ ክደራርዛ እኳ እንተጸዓረ፣ ንሳ ግን ነብሳ ምግባር ኣብያ። ካብኡ ንላዕሊ ትጋደለሉ ዓቕሚ ስለ ዘይነበረ፣ ግዲ ኮይና ድማ ኣብ ኣፍ ልቡ ተተርኢሳ ለጢላ ደቀሰት። ንጽባሒቱ ሰንበት ብሕርቃን ኣንጊሃ እያ ተሲኣ። ኣብቲ ደንደስ ናይቲ ሆቴል ኮፍ ኢላ ብሓሳብ ኣዕለበጠት። ዝነበርዋ ስምዒትን ባህግን ተራጺሞም ረበሽዋ። ድሓር ሳሚ መጺኡ ካብቲ ሓሳብ ክሳብ ዘገላግላ፣ "ሄሉ!" በላ ብድሕሪኣ ሒዙ። "ኣቤት ሳመይ!" ንድሕሪት ገጻ ቁሊሕ ኣይበለትን። "ንኺድ በል ጎርግሱም" ምስ በላ፣ ከይተዛረበቶ ተሲኣ ናብ መደቀሲኣ ኣትያ ክዳን ቀይራ መሐንበሲ ክዳውንቲ ሒዛ ተመልሰት። "እየ ሃኒተይ፣ ባህ ኣይበለክን መስለኒ። እርዳእኒ እዩ። ንስኺ ካብ ፍቕሪ ተበጊስኪ ኢኺ። ኣነ ግን" በላ ንጉርጉሱም እናኸዱ እንከለዉ። "ጸገም የለን፣ ሎሚ እንተዘይፈጺምናዮ ጽባሕ ንፍጽሞ። ስለዚ ዝተሰማዓኒ ነገር የለን" በለቶ ካብ ክሳድ ንላዕሊ። "ብርግጽ፣ ንሱ እዩ ኸኣ እቲ ሓቂ" ኢሉ ብዙሕን ሒደትን ክዛረብ እንከሎ ኣይሰማዓቶን። ብውሽጣ እንትርፎ፣ "ከምዚ ወዲ ዝርኢ ኣይፈልጥን እንዴ? እውይ!" ካልእ ሓሳብ ኣይነበራን። ንድሕሪት ተመሊሳ ነቶም ምስኣ ዝዞሩ ደቂ ተባዕትዮ ሓደ ብሓደ ትስእሎም ነይራ። ናብ ዓራት ዝጓየዩ እምበር ሕቖ ንሕቖ ንደቅስ ዝብሉ ስለ ዘየጋጠምዋ። ኣብ ጉርጉሱም ምስ በጽሑ፣ ኣብቲ ህዱእ ማዕበል ባሕሪ ዝነበሮ ገማግም ኮይና፣ ልስሉስ መስተ እናሰተየት ህይወት ባጽዕ ከተስተማቕር ጀመረት። ንሱ እውን ኣብ ሓሳብ ጸኒሑ ሃንደበት፣ "ሄሉየ፣ ካብ ዝላለየኪ መዓልቲ ኣትሒዘ ብልቢ እየ ፈትየኪ። ልዕሊ ኩሉ ኸኣ ገርሂ ሰብ ምዃንኪ ተረዲኤ ኣለኹ። ስለዚ ንሓዋሩ እየ መሪጸኪ" ድሕሪ ምባል ጠመታ። "የቐንየለይ።" ብዙሕ ኣቓልቦ ኣይሃበቶን። "በቃ፣ ካብ ሕጂ ንደሓር ናተይ ኢኺ። ንዘለኣለም ካልኣይተይ ክትኮኒ ድማ መሪጸኪ ኣለኹ። እዚ ዝብለኪ ዘለኹ ግን ትምኒት ጥራይ ኣይኮነን፣ ውሳኔ እውን እዩ። ድሕሪ ቀረባ መዓልታት ድማ ሓጺር ናይ ቃል ኪዳን ስነ ስርዓት ክንገብር ኢና።" ሕጂ እውን ዝሃበቶ መልሲ ኣይነበራን። ቁሊሕ ኢሉ ድሕሪ ምጥማት፣ "እዋእ፣ ሄሉ፣ እንታይ ርእይቶኺ?" ደገመላ ናይ ልባ ክፈልጥ። እቲ ካብ ኣፉ ዝወጽእ ዝነበረ ትምኒታ ስለ ዝነበረ፣ ናይ ልባ ስለ ዝረኸባ ግዲ ኮይና ፍሽኽ በለት። ንሱ ግን ኣይዓገበን። "ብፍሽኽታ ከም ዝመለስክለይ ይርድኣኒ እዩ። ሓደ ሓደ ምሁራት ፍሽኽታ ንገዛእ ርእሱ መልሲ እዮም እዮም ዝብሉ። ብዝኾነ ግን በቲ ጥዑም ቃናኺ ቃላትኪ እውን ክሰምዕ እደሊ እየ። ኣብ ሓሳበይ ዘለኪ ሓሳብ ግለጽለይ" ብምባል ዳግማይ ሓተታ። "ድሌትካ ድሌተይ እዩ ሳመይ። ንኸምኡ ስለ ዝሓሰብኩ ድማ እየ ትማሊ ኩለንትናይ ዝሃብኩኻ" ድሕሪ ምባል ኣብ ሓሳብ ኣተወት። ብኡ ንብኡ ኣዲኣ እየን ተራእየናኣ። ድሕሪ ክልተ ወርሒ ኣብ ወጻኢ ኮፍ ኢላ ኣዲኣ ክትናቢ ተቐጂልዋ። ከርተት ናታን ናይ ኣዲኣን ኣብ ምዕራፉ በጺሑ ከኽትም ብኹሉ ነገር ሓሊፉላ በሽበሽ ክትብል ተፈለጣ። ወርቅን ጨርቅን ኮይና ንነብሳ ክትሪኣ ህንጡይነታ ኣመና ዘየደ። ኣብ ሓሳብ እንከላ እዩ ሳሚ፣ "ሄሉየ፣ ቅድሚ ሓጺር መርዓ ምግባርና ኩሉ ምድላዋት ክንጅምር ኢና። ኣብዚ ሰሙን እዚ ድማ ናይ ደም መርመራ ክንገብር ኢና። ካብኡ ከም ድሌትኪ። ብዛዕባ ወጻኢታት ናይ መርዓ ግን ኣይትሸገሪ ኢኺ። ሕራይ ዶ ሄሉየ?" ዝበላ። ብዘረብኡ ተፈንጭሓ እኳ እንተነበረት፣ እታ ደም መርመራ ትብል ግን ሕግብግብ ኣበለታ። ከምዛ እሾኽ ኮይና ድማ ተሰማዓታ። ካልእ ትብሎ ነገር ስለ ዘይነበራ ግን፣ "ሕራይ፣ ደሓን ጸገም የለን" በለቶ። ዕድላ ከውሒ ከም ዝፍንቅል ርግጸኛ እኳ እንተነበረት፣ ኣብ ሕጂ በጺሓስ ምጥርጣር ኣይገደፈትን። ስለ ዝኾነ ድማ እያ ሕጂ እውን ዕድላ ከጸብቐላ ጸሎታ ዘብጽሐት። ዕድላን ጸሎታን ኣሚና ድማ እያ ንሳሚ ሕራይ ዝበለቶ። ሽዑ እያ ኸኣ ንሳሚ ኣብ ትሕቲ ዋንነታ ከም ዘእተወቶ ዝኣመነት። ብታሕጓስ ከባቢኣ ከይዓጀባ ሓቒፋ ድሕሪ ምስዓም፣ የማነይቲ ኢዱ ስሒባ ናብቲ ባሕሪ ገጻ ሰጎመት። በቃ፣ ምሕምባስ ኮይኑ። ሶኒ ንግሆ ናብ ኣስመራ ተመሊሶም። ዋላ እኳ ዋላ ሓንቲ ርክብ እንተዘይፈጸሙ፣ ነንሓድሕዶም ግና ባህታ ሓዲርዎም እዮም ተመሊሶም። ብፍላይ ሄለን ኣስመራ ምስ ተመልሰት፣ ዳርጋ ሰለም ከየበለት እያ ሓዲራ። ወጻኢ ኸይዳ ንመሓዙታ ዘቕንእ መነባብሮ ከተሕልፍ እዩ ትምኒታ። ነተን መሓዙታ ቀልጢፋ ክትነግረን እኳ ሓሲባ እንተነበረት፣ መብዛሕትአን ሓጺር ሓሳብ ዝሓስባ ምዃነን ስለ እትፈልጥ ግን ትም መሪጻ። ሓሴን ሓሳሴን ከይባእስኣ ምእንቲ። ንኣስታት 4 ዓመት ኣብ ስራሕ ኣመንዝርነት ክትዋፈር እንከላ፣ ሓደ ንዓኣ ዝኸውን ካብ ምድላይ ዓዲ ውዒላ ኣይትፈልጥን። ምስ ኩሉ እዚ ድሕረ ባይታኣ ድማ እያ እቲ ኩሉ ናይ ዕብዳን ግዜኣ ወዲኣ ሓንቲ ውርዝይቲ ጓል ክትከውን ዝበሃገት። ይኹን እምበር፣ ትምኒታ ክሰምረላ ሓንቲ መስገደል ተሪፋታ ከም ዘላ ኣይረስዐትን። ናይ ደም መርመራ። ሽዑ ሓደ ሓሳብ መጺዋ። ፈለማ ንበይና ክትምርመር ወሲና። ኣካይድኣን ጉዕዞ ናብርኣን ስለ እትፈልጥ ፈሪሓ እኳ እንተነበረት፣ ጥንቅቕቲ ብምዃና ግን እቲ ድፍረት እውን ብመጠኑ ነይርዋ እዩ። ምሉእ ግን ኣይኮነን። ብመስተ ግዝእቲ ስለ ዝነበረት፣ ከይተፈለጣ ስሒታ ከይትኸውን ተጠራጢራ። ሓደ ረፍዲ ግን ቆሪጻ ተበጊሳ። ኩነታታ ፈሊጣ ናብ ካልእ ምዕራፍ ናይ ህይወታ ክትኣቱ። ኣብ ከባቢ ዕዳጋ እኽሊ ኣብ እትርከብ ማእከል ወለንታዊ መርመራ ቁጽሪ 1 ተርታኣ ሒዛ ተጸበየት። ኣብ መንጎ ፍርሕን ድፍረትን ተቐርቂራ ዕንድ በለት። እቲ ዝወራ ፍርሒ ኣብ ውሽጣ ኣትዩ ሓቦጭቦጭ እኳ እንተበላ፣ ንዝገበረቶ ኣበሳ ክምሕራ ግን ካብ ምልማን ኣየዕረፈትን። ኣብ መንጎ እውን መርመራ ከይገበረት ናብ ገዛ ክትምለስ ሓሲባ ነይራ። ይኹን እምበር፣ ኣብ ህይወታ ክትውስን ከም ዘለዋ ስለ እትፈልጥ፣ ዓቕሊ ሸሚታ ተጸበየት። ካብ ምሕሳብን ትንዕ ምባልን ግን ኣየዕረፈትን። ኩሉ ህይወታ በብሓደ ክረኣያ ጀመረ። እቶም ኣብ ኣእምሮኣ ዝመላለሱ ዝነበሩ ህሞታት ናይ ታሪኽ ህይወታ ክትዝክሮም እንከላ ብጣዕሳ ተፋሕሰት። ምስ ኩስቶ ከምዚ ገይረ ነይረ። ምስ ኩስቶ ሓደ መዓልቲ፣ ኩስቶ ሕጂ ብህይወት የለን። ኩስቶ እውን ርእየ ይፈልጥኒ። እውይ፣ ኣንታ ኣምላኽ፣ በጃኻ ስተረኒ ብምባል ንበይና ኣህተፍተፈት። ብሓሳብ ንድሕሪት ተመሊሳ ተዓዝረት። ኩሉ ዘሕለፈቶ መስገደል ድማ ቅጅል በላ። ዕድመ ቁልዕነታ ብዙሕ ኣይትዝክሮን እያ፣ ብፍላይ ክሳብ ጓል 6 ዓመት ትኸውን። ልቢ እናገበረትን እናፈርዘነትን ምስ መጸት ግን ክፍለጣ ጀሚሩ። ኣቦኣ ኣብ ሓደ ዓቢ ትካል እዮም ዝሰርሑ ነይሮም። ርቡሕ ደሞዝ ስለ ዝነበሮም ድማ ዝሰኣነቶ ኣይነበራን። ሄለን ሓንቲ ጓሎም ስለ ዝነበረት ብቕብጥሮት እዮም ዝሕዝዋ ነይሮም። ዝነበረ ኣተሓሕዛን ክንክንን ፍሉይ እዩ ነይሩ። ሕሉፍ ሓሊፎም ሰንበት ሰንበት እዮም ንኸተማ ሒዞማ ዝወፍሩን ዝዛወሩን ነይሮም። ብህፃና ዘይረገጸቶ ሳእንን ዘይተኸደነቶ ክዳንን ኣይነበራን። ብፍላይ ኣብ ነፍሲ ወከፍ ኣውደ ዓመት ብሉጽ ክዳውንትን ጫማን ከይተገዝኣላ ሓሊፉ ኣይፈልጥን። ስለዚ ከይኮነ ኣይተርፍን ልዑል ናይ ኣቦ ፍቕሪ ነይርዋ። ግደ ሓቂ እውን ብህይወት እንከለዉ ናይ ኣቦ ፍቕሪ ለጊሶምላ እዮም። ጓል 9 ዓመት ምስ ኮነት ግን ኣብ ህይወታ ሓደ ዓቢ ሃጓፍ ተፈጢሩ። እዚ ህይወት እዚ ድማ ሰለሎ ኣእትዩላ። ብልክዕ መዓልቱን ዕለቱን ኣይትፈልጦን እኳ እንተነበረት፣ እናዓበየት ምስ ከደትሲ ሰሚዓቶን መዝጊባቶን እያ። ንግሆ ምድሪ እዩ፣ ግን ኣይረፈደን ነይሩ። ገዛና ብዘይ ንቡር ድምጺ ተዃሕኲሑ። ኣደይ ነዛ ክዳና ክትቅይር እኳ ዕድል ኣይረኸበትን ነይራ ብምባል እያ ትዝክሮ። ገዛ ተኸፊቱ፣ ቀጠልያ ናይ ወተሃደር ክዳን ዝተኸደኑ ሰባት ናብ ውሽጢ ገዛ እንዳ ኣቶ ብርሃነ ኣትዮም፣ ነቦይ ብርሃነ ካብ መደቀሲኦም ብምትንሳእ ብዘይ ገለ ቅያር ክዳን ሒዞሞም ከዱ። ካብኡ ንደሓር ኣቦይ ብርሃነ ኣይተመልሱን። እታ ክቱር ፍቕሪ ኣቦ ዝነበራ ሄለን ብክቱር ናፍቖት ኣቦኣ ህይወት ዕረ ጠዓማ። ኣይትበልዕ ኣይትሰቲ፣ ድቃስ ለይቲ ስኢና ተሳቐየት። ዳርጋ ባባ ክትብል እያ ትውዕል። ኣዲኣ ግን ካብ ምዕላልን ሎሚ ወይ ድማ ጽባሕ ክመጽእ እዩ እናበላ ከርግኣኣ ካብ ምፍታንን ሓሊፈን ካልእ ክገብርኦ ዝኽእላ ነገር ኣይነበራን። ማዕረ ማዕሪኡ ስእነት ናብታ ቤት እናኣተወን ንግስነታ እናረጋገጸትን መጸት። ወላዲት ሓደ ብሓደ ንብረታ ምሻጥ ኣተዋ። ናብራ ዝመረረን ኣደ ተማሂራ ምእንቲ ክትሕግዘን እየን ንጓለን ኣብ ትምህርቲ ዓለም ኣዋፊረንኣ። ዝነበረ ንብረት ምስ ወድኦኦ ኣብ ከባቢ ሹቕ ኣብ ጎደናታት ኮሚደረ፣ ሽጉርቲ፣ ሓምለ መምሊ፣ ካልእ ቀንጠመንጢ ናብ ምሽቃጥ ኣትየን። ካብን ናብን እናተወናጨፋ ድራር ዕለት ክምእርራ እንከለዋ ሄለን ከኣ እናጎበዘት መጸት። ሽዑ ድማያ ፍርቂ መዓልቲ ትምህርቲ፣ ፍርቂ መዓልቲ ንኣዲኣ ኣብ ምሕጋዝ፣ ንሳ እውን ኣብ ምሻጥ ኣትያ። ናብረአን ኣብ ዕረ ተቐይሩ። ሓደ ሓደ ግዜ ከይተደረራ ዝሓድራሉ እዋን ነይሩ። ካብኡ ንደሓር ሄለን ክትባላሓት ጀሚራ። ባዕላ ኣብ ሹቕ እናወዓለት ድራር ዕለተን ሒዛ ክትኣቱ። ንሰን ግን ኣይደለያን። ጥራይ ትምህርቲ ክግበሪ ኢለን እየን ዝገንሓኣ ነይረን። በርቲዓ ክትሰርሕ ካብ ምትብባዕ ድሕር ከይበላ ጸዓራ። ንሳ እውን ዕሽሽ ኣይበለቶን። ብዘለዋ ዓቕሚ ንፍዕቲ ክትከውን ጽዒራ። ክሳብ ጓል 16 ዓመት ትኸውን ከኣ ኣብ ትምህርታ ብልጫ እናወሰደት ሓሊፋቶም። ኣብዚ ዕድመ እዚ ድማ ንእስነት ክስምዓ ዝጀመረ። ድኽነት ስለ ዝነበራ ግን ከምቲ ዝድለ ኣይዓበደትን። ብድኽነት ተጸቒጣ፣ ልዕሊ ኩሉ ድማ ከም ልባ ኣልባሳትን መጋየጽን ትስእን ብምንባራ በቲ ሓደ ወገን፣ ናይ ኣዲኣ ኩነታትን ጻዕርን ከኣ በቲ ካልእ ወገን ዓቢ ጾር ኮይንዋ። ናይ ህይወት ወጥሪ እናንበድበዳ ናጽነት ክመጽእ ሓደ ወርሒ ክተርፎ እንከሎ ሓደ መርድእ ተሰምዐ። ኣቦኣ ካብቶም ዝተረሸኑ ሓደ ምዃኖም ተፈሊጡ። በዚ ተስፋ ዝቖረጻ ወላዲት ሄለን ኣብ ዓራት ተደኒሰን በጥ ምስ በላ፣ ሄለን ዓቕላ ጽበበት። ካብ መዓልቲ ናብ መዓልቲ ምስ ዓራት እናተመሓዝዋ ከዳ። በዚ ኸኣ ትምህርቲ ኣቋሪጻ፣ ሙሉእ ግዜኣ ስራሕ ኣዲኣ ተተሓሓዘቶ። ብዘለዋ ዓቕሚ ገንዘብ እናቖጠበት ኣዲኣ ትኣልን ትጥውርን ነይራ። ንሱ ጥራይ ግን ኣይነበረን። በብሓደ ንብረት እናገዝአት ከኣ ገዛኣ ከተወቅባ ጀሚራ። ካብ ግዜ ናብ ግዜ ብርክት ዝበለ ገንዘብ ክትረክብ ብምጅማራ፣ ስሕት ስሕት ኢላ እውን ንዓኣ ዘጸባብቑ ክዳውንቲ ክትሽምት ጀሚራ። በብቑሩብ ከኣ ኣድህቦኣ ናብ ክዳውንትን ዘጋየጹ ነገራትን ዛዝዩ። ካብኡ ንደሓር ንግሆ ንግሆ ምስ ነብሳ ጥራይ ኮይኑ ዘረባኣ። ብፍላይ እተን ኣብቲ ተዋፊራትሉ ዝነበረት ስራሕ ዝተመሓዘዋኣ ደቂ ኣንስትዮ ንዐአን ክትመስል ደለየት። እግሪ እግረን ከኣ ሰዓበት። እቲ መሓዛይ መሓዛኺ ነቲ ዝነበራ ናይ ህይወት ምዕራፍ ቀየሮ። ምስቲ ዝስምዓ ዝነበረ ግርዝውና ድሌታታን ስምዒታታን እናረበጻ መጸ። ብኡ መንጽር ኣብ ዓይኒ ደቂ ተባዕትዮ ወደቐት። ነገር ዝደልይዋን ከስሕትዋ ዝፍትኑን እናበዝሑ መጹ። ብሓጺሩ ብሓያለ ደቂ ተባዕትዮ ክትጥመት ግዜ ኣይወሰደላን። ኣብዚ ግዜ እዚ ነቲ ናይ ሸቐጥ ስራሕ ገዲፋ ጥዑም መሲልዋ ኣብ ስራሕ ኣመንዛርነት ተዋፊራ። ካብ ላዕላይ ኣብያተ መስተ ናብ ከባቢ መርካቶ፣ ካብ ከባቢ መርካቶ ናብቶም ኣብ ባቢሎን ስኩዌር ዘለዋ ኣብያተ መስተ ዕንክሊል ምባልን እንጌራ ኣብ ምንዳይን ጥራይ ዘይኮነ ኣብ መስተ ምጭላጥን ሽጋራ ምትካኽን ኣትያ። ኣብቲ ፈለማ ኤደን መሓዛኣ ደፋፊኣታ እኳ እንተኣተወቶ፣ ድሓር ግን ጥዑም ጥዑም ምስ ጠዓማ ንሳ እውን ስርሐይ ኢላ እያ ሒዛቶ። ብሕልፊ ብርክት ዝበለ ገንዘብ ክትግሕጥ ምስ ጀመረት ኣብ ዝሓደረት ሓዲራ ኣስቤዛ ገዚኣ ናብ ወላዲታ እያ። ኣዲኣ ግን እንትርፎ ምርቓ ዝፈልጦ ኣይነበረንን። ኣብ ሓደ ሆቴል ስራሕ ጀሚራ ኢላ ትጥብረን ስለ ዝነበረት ኣሚነናኣ። ፈጣሪ ጽላሉ ከንብረላ ካብ ምጽላይን ምልማንን ግን ኣይሓመቓላን። እንተ ንሳ ግን ኣብ ዕብዳን እያ ትጋልብ ነይራ። ዓማዊል እናጥረየት ከኣ ከደት። ብፍላይ ሓደ ኣማኑኤል ዝተባህለ ከም ናይ ወትሩ ዓሚል እያ ሒዛቶ። ነቲ ስራሕ ዝያዳ ከም እተስተማቕሮ ዝገበረ እውን ንሱ እዩ። ብኣቀራርብኡን ሓልዮቱን ካብ ካልኦት መሓዙታ ፈልዩ ሓለፋ ይገብረላ ብምንባሩ ምቅርራቦም እናዛየደን እናዓሞቐን መጺኡ። ብተደጋጋሚ ይመላለስ ስለ ዝነበረ ካብ ምዕላልን ምጽዋትን እኳ እንተዘየዕረፉ ካብ ሓፈሻዊ ዕላል ወጺኦም ኣብ ቁም ነገር ኣትዮም ተጻዊቶም ኣይፈልጡን እዮም። ካብ መስተ ምስታይ ግን ኣየዕርፉን። በብሓንቲ ዝጀመርዎ መስተ ሰለስተ ኣርባዕተ እናበለት ነተን እናሰተያ ክስዕስዓ ዝሓድራ ዝነበራ መሰለት። ፍቕሪ ስድራ ቤትን ፍቕሪ ኣደን እናጠፍአ ከደ። ነተን ኣብ ዓራት ዝነበራ ኣዲኣ ግደፍ ከተዕልለን መስሐን ይኹን መግበን እውን ከተዳልወለን ኣይከኣለትን። እታ ሃንደበት ዝኣተወቶ ስራሕ እናማዕበለቶ ከደት። ምስቲ ብዝሒ ሌላን ኣፍልጦን ካብ መንበር ናብ መንበር እናተጻፍዐት ክትናጠር ተምስ እኳ እንተነበረት፣ ኣብ ዙረት ግን ሓሓሊፋ ተዘይኮይና ደሓን እያ ነይራ። ኣብ ዘይደሓን ኣቲኻ ደሓን ክትከውን ግን ዝከኣል ኣይነበረን። ሓደ መዓልቲ ብንግሆ እዮም ምስ ኣማኑኤል ተራኺቦም። ካብ ንግሆ ክሳብ ሰዓት 2 ናይ ለይቲ ክጻወቱን ከዕልሉን ካብ ኩሉ ክሰትዩን ውዒሎም። ሽዑ ኣማኑኤል፣ "እሞ ፍቓደኛ እንተኾንክ ደኣ ለይታዊ ትልሂት ንኸይድ እምበር" ይብላ። ኣይተጸበየቶን፣ ግን ብዘይ ዝኾነ ስክፍታን ሕንከትን ፍቓደኛ ኮይና ምስኡ ኸይዳ። ናይ ኣማኑኤል ገንዘብ ናይቲ ሽዑ ለይቲ ግን ከየገረማ ኣይተረፈን። ዝኸበርኩምን ዝኸበርክንን ተኸታተልቲ ዛንታ ሄለን፣ ካልኣይ ክፋል ዛንታ ሄለን ኣብዚ ክንዛዝም ኢና። ላይክ ኤንድ ሳብስክራይብ ኣይትረስዑ እናበልና ምርኻብና ኣብ ሳልሳይ ክፋል እዩ ክኸውን። ስለ ምክትታልኩም ነመስግን። ሰሰናዩ።